ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 28 ነሓሰ ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ሆስፒታል ከረን ልዕሊ 400 ዜጋታት ዕዉት መጥባሕቲ ሓበል ዓይኒ ተኻይዱ። ብወፍሪ ተምሃሮ ንልምዓት ኣብ ውሽጢ 32 ዓመታት ኣድማዒ ንጥፈታት ከም ተሰላሰለ ተገሊጹ። ኣብ ንኡስ ዞባ እምኒ ሓይሊ ኣብ ሃገራዊ መርመራ ካልኣይ ደረጃ ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ኣብ ዜናታት ወጻኢ፣ ሩስያ ንዩክሬን ክትህቦ ኣብ እትኽእል ጸጥታዊ ውሕስነት ንምትእትታው ሃገራት ኤውሮጳ ከም እትቃወሞ ኣነጺራ። ኣውስትራልያን ፊሊፒንስን ኣብ ባሕሪ ደቡብ ቻይና ሓባራዊ ወተሃደራዊ ልምምድ ኣካይደን። ወከልቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ኣብ ቀጠር ተወሳኺ ዝርርብ የካይዱ ኣለዉ። ዝርዝር ዜና። ብምትሕብባር ምስ ሱዳናዊ ጉጅለ ሓካይም ዓይኒ ኣልበስር ኣብ ዝሓለፈ ሰሙን ኣብ ሆስፒታል ዓዲ ቀይሕ ንልዕሊ 410 ዜጋታት ዕዉት መጥባሕቲ ሓበል ዓይኒ ተኻይዱ ምንባሩ ዝፍለጥ እዩ። ሕጂ ድማ እቲ ጉጅለ ምስ ሞያውያን ሚኒስትሪ ጥዕና ብምውሃድ ኣብ ሆስፒታል ከረን ልዕሊ 400 ዜጋታት ተመሳሳሊ መጥባሕቲ ኣካይዱ ኣሎ። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ጸብጻብ ኣሎ፣ ፎርቱና ዓንዶም ከተቕርቦ እያ። ሱዳናዊ ጉጅለ ሓካይም ዓይኒ ኣልበስር ምስ ሞያውያን ሚኒስትሪ ጥዕናን ሆስፒታል ከረንን ብምውህሃድ ንልዕሊ 400 ዜጋታት ብነጻ ዕዉት መጥባሕቲ ሓበል ዓይኒ ኣካይዱ። በቲ ካብ 21 ክሳብ 26 ነሓሰ ኣብ ሆስፒታል ከረን ዝተኻየደ መደብ መርመራታት ካብ ዝተኻየደሎም ካብ ሙሉእ ዞባ ዝመጹ 2500 ሕሙማት፣ እቶም 427 መጥባሕቲ ሓበላ ክግበረሎም ከሎ፣ ንዝተረፉ መድሃኒትን መነጽርን ተዓዲልዎም። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ፣ መጥባሕቲ ሓበላ ብውሽጣዊ ዓቕሚ ዝካየድ እኳ እንተኾነ፣ ዕላማ እቲ ምስ ጉጅለ ኣልበስር ብምትሕግጋዝ ብመልክዕ ወፍሪ ዝተኻየደ ንዝጸንሐ ጻዕቂ ንምፍኳስ፣ ከምኡውን ተመክሮን ቴክኖሎጂን ንምልውዋጥ ከም ዝኾነ ኣብሪሁ። ክፍሊ ሕክምና ዓይኒ ሆስፒታል ከረን ህንጻዊ ምትዕርራይ ክካየደሉ ብምጽንሑ፣ ህዝቢ መጥባሕቲ ንምግባር ናብ ኣስመራን ካልእ ቦታታትን ክኸይድ ምጽንሑ ዝጠቐሰ ኣቶ ኣለም፣ እቲ ዝተኻየደ ወፍሪ ነዚ ኣብ ግምት ዘእተወ ምዃኑ ኣረዲኡ። ኣብ ዓይኒ ዝኾነ ጸገም ምስ ዝኽሰት፣ ብዝቐልጠፈ ናብ ሕክምና ዓይኒ ምኻድ ክልመድ ዘዘኻኸረ ኣቶ ኣለም፣ ትራኮማ፣ ግላኮማ፣ ካታራክትን ካልኦት ናይ ረቲና ሕማማትን ንምፍዋስ ሕብረተሰብ ዕቱብ ምክትታል ክገብር ተላብዩ። ኣብ ሆስፒታል ከረን ሓኪም ዓይኒ ዶክተር ሑሴን ዓብደላ ብወገኑ፣ እቲ ምስ ጉጅለ ኣልበስር ብምትሕብባር ዝወሃብ ዘሎ ኣገልግሎት ኣብቲ ሆስፒታል ንዘሎ ጻዕቂ ዘቃልል ብምዃኑ ረብሕኡ ብቐሊል ከም ዘይጥመት ኣገንዚቡ። ሕጂ እዚ ናይ ኣልበሰር እቲ ሓበሬታ ምስ መጸ፣ እቲ ህዝቢ ንሕና ሓበላ ዓይኒ ዘድልዮም ናይ መጥባሕቲ መዝገብ ሒዝና ሓቢርና፣ ብኸምኡ መጺኡ ማለት እዩ። 427 ጠቕላላ ናይ ኣልበሰር ካብ ዕለት 21 ክሳብ 26 ዕዉት መጥባሕቲ ተኻይዱ ማለት እዩ። ከምኡ እውን ናይ መነጽር ሓገዝ ብናጻ ተዋሂቡ። መጥባሕቲ ዝተገብረሎም ወገናት ብወገኖም ካብ ዝነበሮም ጸገማት ዓይኒ ከም ዝደሓኑ ብምሕባር ንዝረኸብዎ ኣገልግሎትን ናብዮትን ኣመስጊኖም። መጺኦም ኣለዉ ምስ በሉንሲ ኣብዚኣ መጺአ ክረአ ማለት እዩ። ምስ ርኢኹ ቀጥታ እዛ የማነይቲ ዓይነይ ንመጥባሕቲ ኢሎምኒ። መጥባሕቲ ገይረ ኸዓ እግዚኣብሄር ይመስገን ጽቡቕ እናሃልካ ጀሚራትኒ ኣላ፣ ጽቡቕ ይርኢ ኣለኹ ማለት እዩ ብጣዕሚ። ቋሕ ኢላትለይ ዓይነይ፣ ንኣምላኽ ከመስግኖ ቅድም። እዞም ሓካይም ዝመጹ ዘለዉ ምስጋና ይኹኖ፣ ንመንግስትናን ህዝብናን ምስጋናን ክብርን ይህብ ኣለኹ። ኣነ ግን ከምዚ ናተይ ክረኽቡ፣ ከምዚ ናተይ ኮይኖም ዝነበሩ ተስፋ ኣለና ኣብ ኣምላኽ። ሱዳናዊ ጉጅለ ሓካይም ዓይኒ ኣልበስር ኣብ ዝሓለፈ ሰሙን ኣብ ሆስፒታል ዓዲ ቀይሕ ተመሳሳሊ መጥባሕቲ ምክያዱ ዝዝከር እዩ። ናብ ካልእ ዜና ምስ ንሰግር፣ ኣብ 1994 ምስ ተጀመረ ዓመታዊ ኣብ ወቕቲ ክራማት ዝካየድ ወፍሪ ተምሃሮ ንልምዓት ኣድማዒ መደባት ከም ተሰላሰለ ተገሊጹ። ወኪል ኤሪና ዳንኤል ወልዱን ዘዳሎ ዜናዊ ጸብጻብ እልታ ሃብተማርያም። ወፍሪ ተምሃሮ ንልምዓት ካብ ዝጅመር ኣብ ውሽጢ 32 ዓመታት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ከም እተሰላሰለ ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደገርጊስ ገሊጹ። እቲ መደብ ተምሃሮ ነቲ ብክልሰ ሓሳብ ዝመሃርዎ ብግብራዊ ስራሕ ከም ዘሰነይዎ ንምግባር፣ ኣብ መንጎ ተምሃሮ ናይ ምትሕግጋዝን ምብህሃልን ባይታ ንምፍጣር፣ ከምኡ እውን ኣፍልጦ ተምሃሮ ኣብ ምዕቃብ ኣከባቢ ንምብራኽ ዓሊሙ ኣብ 1994 ከም እተበገሰ ብምጥቃስ፣ ዛጊት ኣስታት 36 ሚእታዊ ደቂ ኣንስትዮ ዝርከብኦም 584,000 ተምሃሮ፣ ከምኡ እውን ልዕሊ 26,000 መማህራን፣ ሰብ ሞያ ጥዕናን ክኢላታት ሕርሻን ከም እተሳተፍዎ ኣብሪሁ። ተሳተፍቲ ተምሃሮ ታሽዓይን 10ይን ክፍሊ ምዃኖም ዝሓበረ ኣቶ ፍትዊ፣ ካብ ቅድመ ትምህርቲ ክሳብ ማእከላይ ደረጃ ዝርከቡ ተምሃሮ ድማ ኣፍልጦም ኣብ ምዕቃብ ኣከባቢ ንምዕባይ ኣብ ነፍሲ ወከፍ ቤት ትምህርቲ ሓምላይ ክለብ ብምቋም ቀጽሪ ኣብያተ ትምህርቶምን ኣከባቢኦምን ከም ዝዕቅቡን ከም ዝግርቡን ከም ዝግበር ኣነጺሩ። ሎሚ ዓመት ካብ 7 ሓምለ ክሳብ 16 ነሓሰ ኣብ መላእ ሃገር ንዝተዓመ ወፍሪ ብዝምልከት ድማ 41 ሚእታዊ ደቂ ኣንስትዮ ዝርከብኦም ኣስታት 30,000 ተምሃሮ ኣብ ልዕሊ 150 ንቑጣታት ተዋፊሮም ን40 መዓልታት ውጽኢታዊ ስራሕ ከም ዝዓመሙ ኣረዲኡ። 95 ሚእታዊት ካብ ወፋሮ ኣብ ምዕቃብ ሓመድን ማይን ምግራብን፣ ምኹዓት ንፈልስታት ዝኸውን ጎዳጉዲ ምስራሕን ምጽጋንን ቅናታዊ ዛላታትን ከትርታትን፣ ጽሬት ኣብያተ ትምህርትን ከባቢኡን፣ ምምድማድ ናይ ሓመድ ጽርግያታትን፣ እቶም 5 ሚእታዊት ድማ ኣብ ኣስመራ፣ ከረንን መንደፈራን ኣብ ንጥፈታት ምኽባር ሕግታት ትራፊክን ምጽፋፍ ሰነዳትን ከም እተሳተፉ ብምብራህ፣ በብዞብኡ ገምጋም ምስ ተኻየደ ዝተዓመ ንጥፈታት ክግለጽ ምዃኑ ሓቢሩ። ጨንፈር ትምህርቲ ዞባ ማእከል ምኹስኳስ ኤርትራዊ ሸውሃት ኣብ ቁጽሪ ብዝብል ቴማ ን262 ናይ ማእከላይ ደረጃ መምህራን ኣብ ኣመሃህራ ዓውደ ትምህርቲ ቁጽሪ ዘተኮረ ስልጠና ወዲቦም። እዚ ካብ 27 ነሓሰ ክሳብ 6 መስከረም ዝወሃብ ዘሎ ስልጠና ኣብ ኣመሃህራ ቁጽሪ ዘተኮረ ኮይኑ፣ ተዛማዲ ዓውድታት ከም ዘጠቓልል ክፍለጥ ተኻኢሉ ኣሎ። ኣብቲ ጨንፈር ሓላፊ ኣሃዱ ውጥንን ስልጠናን መምህር ማቴዎስ ስብሃት ላብ፣ እቲ ስልጠና መቐጸልታ ናይቲ ዓመት መጸ ኣብ እዋን ክራማት ዝውደብ ስልጠናታት ከም ዝኾነ ብምጥቃስ፣ ጠንቂ ትሑት ተገዳስነትን ውጽኢትን ኣብ ዓውደ ትምህርቲ ቁጽሪ ብምልላይ ንምምሕያሹ ዝዓለመ ምዃኑ ገሊጾም። መምህር ማቴዎስ ኣብ መወዳእታ፣ ሰልጠንቲ ንዝቐሰምዎ ፍልጠት ኣብ ግብሪ ብምትርጓም፣ ኣብ ኣመሃህራ ዓውደ ትምህርቲ ቁጽሪ ምምሕያሽ ንምምጻእ ብንጥፈት ክዋስኡ ተማሕጺኖም። ኣብ ዝሓለፈ ዓመት ንልዕሊ 700 ናይ መባእታ መምህራን ኣብ ኣስመራ፣ ንናይ ካልኣይ ደረጃ መምህራን ድማ ኣብ እምባትካላ ናይ ክልተ ሰሙን ስልጠናታት ተዋሂቡ ምንባሩ ዝዝከር እዩ። ቤት ጽሕፈት ትምህርቲ ንኡስ ዞባ እምኒ ሓይሊ ምስ ቤት ጽሕፈት ሃማመተ ብምውሃድ ኣብ ሃገራዊ መርመራ ካልኣይ ደረጃ ማለት ማትሪክ ብሉጽ ውጽኢት ንዘመዝገቡ ኣባላት መበል 37 ዙርያ ሃገራዊ ኣገልግሎት ሸሊሞም። ኣብቲ ብ26 ነሓሰ ዝተኻየደ መደብ ዝተሸለሙ ተምሃሮ 41 ምዃኖም ወኪል ኤሪና ሓቢሩ። ሓላፊ ቤት ጽሕፈት ትምህርቲ መምህር ተስፋይ ተኸስተ ኣብ ዘስምዖ ቃል፣ እቲ ሽልማት ኣብ ተምሃሮ ቅዱስ ቅንኢ ኣሕዲርካ ብቕዓት ትምህርቲ ንምምሕያሽ ድፍኢት ንምፍጣር ዝዓለመ ከም ዝኾነ ኣብሪሁ። ብዘይካዚ ኣብቲ ዕለት ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ንኣስታት ክልተ ወርሒ ኣብ ዝተኻየደ ንዝደኸሙ ተምሃሮ ናይ ምሕጋዝ ትምህርቲ መዘና ከም መምህራን ንዝተሳተፉ 96 ተምሃሮ ካልኣይ ደረጃ መተባብዒ ተዓዲሉ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩን ሓላፊ ጨንፈር ትምህርቲ ዞባ ደቡብ መምህር ሃብትዝጊ ኪዳነን ብወገኖም፣ መሰረት ንኡድ ተምሃራይ ስድራ ቤትን መምህራንን ከም ዝኾኑ ብምጥቃስ፣ ኣብ ትምህርቲ ዝግበር ዘሎ ወፍሪ ዕላምኡ ብዝግባእ ምእንቲ ክወቅዕ፣ ኩሉ ኣካል ሕብረተሰብ ብፍላይ ከኣ ወለዲ ልዑል ጠመተ ሂቦም ክሰርሑ ኣዘኻኺሮም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ መወዳእታ፣ ጎኒ ጎኒ እቲ ዝርግሐን ጠለባትን ኣብያተ ትምህርቲ ንምምላእ ብደረጃ ንኡስ ዞባ ዝካየድ ንጥፈታት ቁጽሪ ናይቶም ናብ ላዕለዎት ትካላት ትምህርቲ ዝጽንበሩ ተምሃሮ ንምዕባይ እውን ክጸዓረሉ ተላብያ። ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ ንዩክሬን ክትህቦ ኣብ እትኽእል ጸጥታዊ ውሕስነት ንምትእትታው ሃገራት ኤውሮጳ ብትሪ ከም ትቃወሞ ኣነጺራ። ኲናት ዩክሬን ብሰላም ንምዕራፍ ተበጊሱ ንዘሎ ዘተ ሰላም ብእወታ ከም ትቕበሎን ከም ትሰርሓሉን ዘረጋገጸት ሩስያ፣ ሃገራት ኤውሮጳ ንዩክሬን ጸጥታዊ ውሕስነት ንምሃብ ብዝብል ምኽንያት ሰራዊት ክልእኻ ከም ዘይተፍቅድ ኣፍሊጣ ኣላ። ምልኣኽ ሰራዊት ኤውሮጳ ናብ ዩክሬን ነቲ ተበጊሱ ዘሎ ዘተ ሰላም ዝኾልፍ ምዃኑ ሚኒስትሪ ጉዳያት ወጻኢ ሩስያ ኣጠንቂቑ። ፕሬዚደንት ቭላድሚር ፑቲን ብ15 ነሓሰ ምስ ፕሬዚደንት ዶናልድ ትራምፕ ኣብ ኣላስካ ድሕሪ ዘካየዱ ቀጥታዊ ዝርርብ፣ ኲናት ዩክሬን ብሰላም ንምዕራፍ ሃገሩ ንዩክሬን ጸጥታዊ ውሕስነት ክትህባ ምዃና ምሕባሩ ዝዝከር እዩ። ይኹን እምበር መንግስቲ ሩስያ ንዩክሬን ዝህቦ ጸጥታዊ ውሕስነት ንልኡላውነት ሃገሩ ኣብ ሓደጋ ዘእቱ ከም ዘይከውን ብኣግኡ ሓቢሩ እዩ። ህላወ ሰራዊት ኔቶ ኣብ ዩክሬን ካብቲ ሩስያ ብመትከል ክትቃወሞ ዝጸንሐት ምንቅስቓሳት ናይቲ ኪዳን ምዃኑ ጸብጻባት የረድኡ። ኣውስትራልያን ፊሊፒንስን ኣብ ባሕሪ ዶብ ቻይና ንክልተ ሳምንታት ዝቐጸለ ሓባራዊ ወተሃደራዊ ልምምድ ኣካይደን። ዕላማ እዚ ኣቐዲመን ካብ ዘካየድኦ ተመሳሳሊ ወተሃደራዊ ንጥፈታት ዝዓበየ ምዃኑ ዝተጠቕሰ ልምምድ ወተሃደራዊ ዝምድነአን ንምምዕባል ምዃኑ ሓቢረን። ይኹን እምበር እቲ ልዕሊ 3600 ወተሃደራት ብርክት ዝበላ ነፈርትን መራኽብን ውግእ ዝተሳትፎ ልምምድ ነቲ ብጉዳይ እጀታ ባሕሪ ዶብ ቻይና ተፈጢሩ ዘሎ ዘይምቅዳው መሊሱ ከኽርሮ ከም ዝኽእል ወተሃደራውያን ክኢላታት ይእምቱ። እዚ ካናዳ ዝተጸንበረቶ ልምምድ ብጉዳይ እጀታ እቲ ማያዊ ኣካል ኣብ መንጎ ቻይናን ፊሊፒንስን ንዘሎ ምትፍናን መሊሱ ከጋድዶ ተኽእሎ ከም ዘሎ እቶም ክኢላታት ይጠቕሱ። ኣውስትራልያን ፊሊፒንስን ወተሃደራውን ጸጥታውን ዝምድነን ንምድንፋዕ ዘኽእል ናይ ሚኒስተራት ምክልኻል ርክብ ኣብ ዝሓለፈ ሰሙን ኣብ ከተማ ማኒላ ኣካይደን ምንባረን ዝዝከር እዩ። ወከልቲ ዲሞክራሲያዊ ሪፓብሊክ ኮንጎን ዕጡቕ ጉጅለ M23 ስምምዕ ሰላም ንምኽታም ዘኽእል ተወሳኺ ዝርርብ ኣብ ቀጠር የካይዱ ኣለዉ። ክልቲኦም ወገናት ዝሓለፈ 18 ነሓሰ ክኽተም ዝነበሮ ስምምዕ ገይሮሞ እኳ እንተነበሩ፣ ክሰምር ከም ዘይከኣለ ግና ጸብጻባት ይጠቕሱ። እቲ ሕጂ ዝካየድ ዘሎ ዝርርብ መቐጸልታ ናይቲ ተጀሚሩ ዝጸንሐ ዘተ ምዃኑ ዝጠቐሰ መንግስቲ ዲሞክራሲያዊ ሪፓብሊክ ኮንጎ፣ ዝሓሸ ውጽኢት ክርከቦ ዘለዎ ተስፋ ገሊጹ ኣሎ። ይኹን እምበር፣ ክልቲኦም ወገናት ብምጥሓስ ዝተበጽሐ ስምምዕ ምቁራጽ ተኹሲ ንሓድሕዶም ይወቓቐሱ ብምህላዎም፣ እቲ ዝርርብ ሱር በተኻዊ ውጽኢት ከምጽእ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይእምቱ። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ኣብ ዝሓለፈ ወርሒ ሚያዝያ ስምምዕ ምቁራጽ ተኹሲ ክገብሩ እኳ እንተተሰማምዑ፣ ነዊሕ ከይጸንሐ ከም ተጣዕሰ ዝዝከር እዩ። ካብ መወዳእታ ወርሒ መጋቢት ናይዚ ዓመት ጀሚሩ ኣብ መንጎ ክልቲኦም ወገናት ኣርባዕተ ዙርያታት ዝርርብ ከም እተኻየደ እዩ ዝሕበር። ኣብ ሶርያ ውሽጢ 40 ዓመታት እቲ ዝበርትዐ ምዃኑ ዝተገልጸ ሓደጋ ደርቂ ከም ተኸስተ ማዕከናት ዜና ኣቃሊሐን። ብሰንኪ እቲ ክስተት ሎም ዓመት እቶት ሕርሻ ብ75 ሚእታዊት ክጎድል ከም ዝኽእል፣ ከም ሳዕቤኑ ድማ ሚልዮናት ዜጋታት እታ ሃገር ሓደጋ ጥሜት ከየንጸላልዎም ከም ዘስግእ ይሕበር። እቲ ተርእዮ ብሰንኪ ጸጥታዊ ቅልውላው ኣብታ ሃገር ተኸሲቱ ንዘሎ ጸገማት መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ውድብ ምግብን ሕርሻን ሕጽረት ምግቢ ንዘጋጠሞም ግዳያት ንምርዳእ ኣስታት 70 ሚልዮን ዶላር ህጹጽ ኣህጉራዊ ሓገዝ ከም ዘድሊ ብኣግኡ ሓቢሩ ኣሎ። ኣብ ሶርያ ካብ 2011 ተኸሲቱ ብዘሎ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ኣስታት ፍርቂ ሚልዮን ክቕተሉ ከለዉ፣ ሚልዮናት ድማ ኣብ ውሽጢ ዓዶምን ካብ ሃገሮም ወጻእን ተመዛቢሎም ከም ዘለዉ ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ሆስፒታል ከረን ልዕሊ 400 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ብወፍሪ ተምሃሮ ንልምዓት ኣብ ውሽጢ 32 ዓመታት ኣድማዒ ንጥፈታት ከም ተሰላሰለ ተገሊጹ። ኣብ ንኡስ ዞባ እምኒ ሓይሊ ኣብ ሃገራዊ መርመራ ካልኣይ ደረጃ ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ኣብ ዜናታት ወጻኢ፣ ሩስያ ንዩክሬን ክትህቦ ኣብ እትኽእል ጸጥታዊ ውሕስነት ንምትእትታው ሃገራት ኤውሮጳ ከም ትቃወሞ ኣነጺራ። ኣውስትራልያን ፊሊፒንስን ኣብ ባሕሪ ዶብ ቻይና ሓባራዊ ወተሃደራዊ ልምምድ ኣካይደን። ወከልቲ ዲሞክራሲያዊ ሪፓብሊክ ኮንጎን ዕጡቕ ጉጅለ M23 ኣብ ቀጠር ተወሳኺ ዝርርብ የካይዱ ኣለዉ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።